ስእሉ ኣብ ሶሻል ሚድያ ዘይውፅእ ወይ ድማ ፖስት ዘይብል ሰብ ኣጋጢምካ ይፈልጥ ዶ? ዋላ ሓንቲ ሰልፊ የብሉን እቶም ባህ ዘብሉ ኣብ ሂወቱ ዘሕለፎም እዋናት እውን ኣይካፍልን ብሓፂሩ ብዛዕባ ሂወቱ ዝኾነ ይኹን ፍፃመ ኣይሕብርን እዩ። ነዚ ናይ ቁም ነገር ቻነልና ሓደሽቲ እንትኾንኩም ድማ ሰብስክራይብ ብምግባር ኣባል ስድራ ቤትና ሁኑ። ነቲ ቪድዮ ድማ ላይክ ብምግባር ይጀምሩ። ኣብዚ ዘለናዮ ዘመን ስእልና ኣብ ማሕበራዊ ሚድያ ምክፋል ልሙድ ጥራይ ዘይኮነስ ገንዘብ ዝስርሓሉ ደረጃ ኣብ ዝበፅሓሉ እዋን ሳይኮሎጂስታት ብዛዕባ እዞም ከምዚ ዓይነት ሰባት ክዛረቡ ከለው እዚ ነገር እዚ ልሙድ ከም ዘይኮነ ይገልፁ። እኳ ደኣስ እዚ ተግባሮም እዚ ንሶም ኣብ ልዕሊ ገዛእ ርእሶም ዘለዎም ምትእምማን ከምኡ እውን ናይ ኣተሓሳስብኦምን ስምዒቶምን ፅንዓት ከም ዘርኢ ይገልፁ። እወ ከምዚ ዓይነት ሰባት ኣጋጢሞምካ እንተኾይኖም መብዛሕትኦም ብኣተሓሳስባ ዝበሰሉ ንነገራት ብዕምቀት ዝምርምሩ ናይ ስምዒት ፅንዓት ዘለዎም ሚዛናዊ ኣተሓሳስባ ዝተዓደሉ ንነገራት ብምክንያታውነት ዝገብሩ ንትርኢት ብዙሕ ቦታ ዘይህቡ ዓይነት ሰባት እዮም። ኣብዚ ፀብፃብና ብዛዕባ እዞም ሰባት እዚኣቶም ንፀባዮምን ንኣተሓሳስብኦምን ከምኡ እውን ካልኦት ሳይንሳዊ ርካበታት ሓደ ብሓደ ክንፍትሽ ኢና። ገሊኦም ሰባት ስእሎም ዘየውፅኡ ከምቲ ንሕና ንሓስቦ ኣብ ርእሰ ምትእምማን ፀገም ስለ ዘለዎም ኣይኮነን። ኣንፃሩ እኳ ደኣ ገፅካ ወይ ኩነታትካ ክተርኢ ከለካ ሰባት ክፈርዱካ ከም ዝጅምሩ ስለ ዝኣምኑ እዮም። ዕድመ፣ ዓሌት፣ ፅባቐ፣ ፆታ፣ ማሕበራዊ ደረጃ ብዝኾነ ይኹን መንገዲ ሰባት ከመይ ክቅበሉካ ከም ዘለዎም ፅልዋ ከም ዝገብር ይኣምኑ እዮም። ስለዚ ነዚ ነገር እዚ ዝህብዎ ምላሽ ንኣተሓሳስባይ እምበር ንገፀይ ኣይትመልከት ዝብል ይመስል። ኣብ ገፃቶም ሓሳብ እምበር ሰልፊ ኣይተንብብን ሓሳብ ድማ ካብ ስእሊ ንላዕሊ ይዛረብ እዩ። ከምዚ ዓይነት ሰባት ናይ ገዛእ ርእሶም ስነ ኣእምሮኣዊ ፍሉይ ኣረኣእያ ኣለዎም። ቅድሚ ምዝራቦም ዘስተንትኑ እዮም። ከምዚ ዝመፀሎም ምዝራብ ኣየዘውትሩን ወይ ኣይመርፅዎን። ብተወሳኺ ብዛዕባ ርእሶም ብዙሕ ምውጋዕ ወይ ምክፋል ኣይመርፁን። ብዛዕባ ሂወቶም ብዙሕ ሓበሬታ ንካልእ ሰብ ኣየካፍሉን። ሰብ ብዛዕባኦም ብዙሕ እንተፈሊጡ ይጭነቑ እዮም። ካልእ ሰብ ከየድንቖም ክብሉ ዋጋ ይኸፍሉን። ከምዚ ዓይነት ሰብ ኣድንቖም ኣየድንቖም ብዙሕ ቦታ ይህብዎን። ኣብ ርእሰይ እምበር ኣብ ርእይቶ ሰብ ኣይውሰንን እየ ኢሎም ዝኣምኑ ሰባት እዮም። በዚ ምክንያት እዚ ካብቲ ናይ ላዕሊ ትርኢት ኣብ ውሽጣዊ መንነት እዮም ዘተኩሩ። ብዙሕ ግዜ ሰብ ከምቲ ዝብልዎ ወይ ከምቲ ዘርእይዎ ከም ዘይኮነ ንሶም ዝተረድኡ ይመስሉ። እቲ ዝገርም ድማ ብቐሊሉ ዝኾነ ሰብ ፅልዋ ክገብረሎም ዘይኽእል ምዃኑ እዩ። ኣብዚ ዘመን እዚ ሰባት ንስእሎም ላይክ እንተሰኣኑ ኣብ ብዙሕ ሽግር ኣብ ዝኣትውሉ እዋን እዞም ሰባት ግን ፈፂሞም ዘይድፈሩ እዮም። ብተወሳኺ ብምክንያታውነት ዝጓዓዙ እምበር ትኹረት ንምርካብ ዝባዝኑ ኣይኮኑን። ዝገብርዎ ዘበለ ኩሉ ብምክንያታውነት ኣሚኖምሉ እምበር ካብ ሰብ ትኹረት ንምርካብ ኣይኮነን። ብሓፂሩ እዞም ሰባት እዚኣቶም ክረኣዩ ዘይኮነስ ሰብ ክርድኦም እዮም ዝደልዩ። በዝሒ ላይክ ኣይደልዩን እዮም። ኣንፃሩ ግና ንፁርነት፣ ዕቤት፣ ሓቅን ከምኡ ዝኣመሰሉ ነገራት ኣዝዮም ይደልዩ። ከምቲ ንሕና ንሓስቦ ስእሎም ኣብ ማሕበራዊ ሚድያ ዘየውፅኡ ሰባት መንነት ስለ ዘይብሎም ወይ ፅቡቕ መንነት ስለ ዘይብሎም ኣይኮነን። ኣንፃሩ እኳ ደኣ መንነት ዝቐርፁ ፍሉይን ካብቲ ልሙድ ንላዕሊ ዝኸበረ ኣተሓሳስባ ዘለዎምን እዮም። መንነቶም ዝገልፅሉ መገዲ ግና ከምቲ ካልኦት ዝገልፁ ኣይኮነን። እቲ ኣብ ፕሮፋይል ስእሎም ዘንብርዎ ጥቕስታት ወይ ዘረባታት ጥቕስታት ጥራይ ኣይኮነን። እቲ ኣተሓሳስብኦም ዝተቐነየሉ ወይ ዝኣምንሉ ኣካይዳ እዩ። እቶም ዘውፅዎም ጥቕስታት ንዓለም ዝርእዩላ መገዲ ዘርኢ ወይ ድማ ምልክት ቅርፃ ቅርፂ እንተተጠቒሞም ናይ ገዛእ ርእሶም ፍልስፍና የንፀባርቑ ይህልው ይኾኑ። ወይ እውን ባዶ እንተገይሮሞ ብዙሕ ምዝራብ ዘይደልዩ ወይ መልእኽቲ ብምዝራብ ኣብ ምትሕልላፍ ዘይኣምኑ ኣንፃሩ ግና ነገር ብግብሪ ኣብ ምግባር ዝኣምኑ ዓይነት ሰባት እዮም። መንነቶም ንሰብ ብምግላፅ ዘይኮነስ ሰባት ምስ ቀረብዎም እቲ ፅቡቕ ወይ ሓቀኛ ባህሪኦም ኣብ ምርኣይ እዮም ዘተኩሩ። ስለዚ ኣነ ከምዚ እየ ዝመስል ዘይኮነስ እቲ ዝኣምነሉ ኣተሓሳስባይን ከምኡ እውን እቲ ዝቆምኩሉ ዕላማ ከምዚ ይመስል ዝብል መልእኽቲ ካብቲ ፕሮፋይሎም ይንበብ። ካብ ግምታት ንላዕሊ እዞም ሰባት እዚኣቶም ንርእሶም ኣፀቢቖም ዝፈልጥዋ እዮም። እኳ ደኣስ መብዛሕትኡ ግዜ ካብቶም ስእሊ ዘውፅኡ ሰባት ንላዕሊ ርእሰ ምትእምማን ኣለዎም። ኣተሓሳስብኦም ከምዚ ዝስዕብ ይመስል። ንዓይ ክተኽብረኒ ወይ ቦታ ክትህበኒ ገፀይ ወይ ስእለይ ምርኣይ እንተድልዩካ እቲ ንዓይ ዘለካ ኣኽብሮት ኣዝዩ ዝረኸሰ እዩ ከም ምባል እዩ። እዚ ሕፍረት ወይ ኣብ ልዕሊ ርእስኻ ምትእምማን ምስኣን ኣይኮነን። ኣንፃሩ እኳ ደኣ ፅኑዕ ምትእምማን እዩ። ርእሶም ክገልፁ ከም ዘለዎም ኣይኣምኑን እዮም ኣይደልዩን እውን። ምንባሮም ወይ ሂወቶም ምግላፅ እውን ኣይድልዮምን እዩ። ግና ኸ ትኹረት ብዘይምድላዮም ኣብቲ ስቕታኦምን
ብዙሕ ነገር ከም ዝዛረቡ ዘስመስሎም ሓደ ዓይነት ሓይሊ ኣለዎም። እቲ ካልእ ዘድንቕ ነገር ግና ስእሎም ብዙሕ ግዜ ዘየርእዩ ሰባት ኣዝዮም ተዓዘብቲ ምዃኖም እዩ። ብዙሕ ኣይዛረቡን ብዙሕ ነገር ኣይውፅን ወይ ድማ ፖስት ኣይገብሩን ግና ኸ ንነገራት ብዕምቆት እናስተውዓሉ ኣብ ከባቢኦም ዘሎ ኩሉ ነገር ይዕዘቡ። ምክንያቱ ሰባት ከመይ ከም ዝመስሉ ወይ ውጫዊ ትርኢቶም ከመይ ምዃኑ ኣብ መንጎ ሰባት ዘለዎም ተቐባልነት ሸለል ክብልዎን ከለው ሰባት ንነገራት ከመይ ገይሮም ምላሽ ከም ዝህቡ ከስተውዕሉ ይጅምሩ። ምክንያቱ ሰባት ከመይ ከም ዝመስሉ ወይ ውጫዊ ትርኢቶም ከመይ ምዃኑ ኣብ መንጎ ሰባት ዘለዎም ተቐባልነት ሸለል ክብልዎን ከለው ሰባት ንነገራት ከመይ ገይሮም ምላሽ ከም ዝህቡ ከስተውዕሉ ይጅምሩ። ከም ውፅኢቱ ድማ ንነገራት ምምርማርን ምስትውዓልን ማሕበራዊ ብልሕን ናይ ስምዒት ጽንዓትን ሚዛናዊ ኣተሓሳስባን ምክንያታዊ ኣገባብን ዝኣመሰሉ ጽቡቓት ባህርያት የዳብሩ። ከምዚ ዓይነት ሰባት ካልኦት ሰባት ካብ ዝዛረብዎ ንላዕሊ ነቲ ዘይዛረብዎ ነገር ዓሚቖም ናይ ምስማዕ ዓቕሚ ኣለዎም። ገሊኦም ሰባት ድማ ገጾም ኣብ ማሕበራዊ ሚድያ ዘየርእዩ ሓንሳብ ንኢንተርኔት ስእሎም እንተሂቦምዎ ፈፂሞም ከም ዘይረኽብዎ ስለ ዝሓስቡ እዮም። ትኽክል እውን እዮም። ስእልና ኣብ ኢንተርኔት ምስ ወፀ ከም ዳታ ኮይኑ ይቕመጥ፣ ኮፒ ክግበር ይኽእል ካልእን። ስለዚ እዞም ሰባት እዚኣቶም ብዛዕባ ማሕበራዊ ምትእስሳሮም ኣዕሚቖም ስለ ዝሓስቡ መብዛሕትኡ ግዜ ዝኾነ ይኹን ናይ ዝሓለፈ ታሪኾም ኣሰር ከንብሩ ኣይደልዩን። እቲ ዘደንቕ ግና ክፍለጡ ስለ ዝፈርሑ ኣይኮኑን። ኣንጻሩ እኳ ደኣ ከመይ ክፍለጡ ወይ ምፍላጥ ከም ዘለዎም ናይ ምቁፅጻር ሓይሊ ዘለዎም ጥበበኛታት ስለ ዝኾኑ እዩ። ከምዚ ዓይነት ሰባት ካብ ምፍላጥ ንላዕሊ ትርጉም ምሃብ ይመርፁ። ካብ ትርኢት ንላዕሊ ጽልዋ ፈጣርነት፣ ካብ ስእሊ ንላዕሊ ብልሒ፣ ካብ ጸብጻብ ንላዕሊ ኣብ መሬት ዝወረደ ሓቂ ይመርፁ። ካብ ጫውጫውታ ንላዕሊ ዕምቆት፣ ካብ ግሉጽነት ንላዕሊ ውልቃውነት ይመርፁን ቦታ ይህብዎን። ንምንታይ እዮም ኸ ጥቕሲ ዘረባ ወይ ስእላዊ መግለፂ ዝመርፁ እንተኢልና እዞም ነገራት እዚኣቶም ብዛዕባ ኣተሓሳስቦምን ኣረኣእዮምን ስለ ዝገልጹ እዮም። ከምዚ ዓይነት ሰባት ካብ ምፍላጥ ንላዕሊ ትርጉም ዝህብ፣ ካብ ትርኢት ንላዕሊ ጽልዋ ፈጣርነት፣ ካብ ስእሊ ንላዕሊ ብልሒ፣ ካብ ጸብጻብ ንላዕሊ ኣብ መሬት ዝወረደ ሓቂ፣ ካብ ጫውጫውታ ንላዕሊ ዕምቆት፣ ካብ ግሉጽነት ንላዕሊ ውልቃውነት ይመርፁን ቦታ ይህብዎን። ንምንታይ እዮም ኸ ጥቕሲ ዘረባ ወይ ስእላዊ መግለፂ ዝመርፁ እንተኢልና እዞም ነገራት እዚኣቶም ብዛዕባ ኣተሓሳስቦኦምን ኣረኣእዮምን ስለ ዝገልጹ እዮም። ስእሊ ምናልባት ውጫዊ መልክዕ ክገልጽ ይኽእል ይኸውን። እዞም ነገራት እዚኣቶም ግና ከመይ ከም ዝሓስቡን ብምንታይ ከም ዝኣምኑን ብዝበለፀ መገዲ ይዛረበሎም። ስለዚ ካብ ስእሊ ንላዕሊ ከምዚ ዓይነት ነገራት ዝጥቀሙ ሰባት ብዝሓሸ መገዲ መንነቶም ኣዕሚቖም ይገልጹ። ገሊኦም ሰባት ህይወቶም ሙሉ ነቲ ርኡዮት ኢሎም ይነብሩ። ኣብ መወዳእታ ዝጠቕመኩም ነገር ከም ዝረኸብኩምሉ ተስፋ ገብር። እንተፈቲኹሞ ጥራሕ ላይክ፣ ስድራ ናይ ዝቁም ነገር ቻነልና እንተዘይኮንኩም ድማ ደጊምና ንኽንራኸብ ሰብስክራይብ ይግበሩ። ስለ ዝተኸታተልኩምኒ የመስግን።